شالوم شالوم أملا علم زلخم سلام نعخاتكم يخون روحوس حدش عمت روحوس بعل الدث بجئزن التبع لدمه نايلوم معت بحدش استمتعكم اللخو بزا مزمر زي أخي جمر لكم يا حبيرنا نكاتاتل تبارخو سناي زمن يقبرلنا سناي بعل الدث أملا علم زلخم إرتراويانا وشت هاجر زلخم روحوس بعل الدث سناي زمن يقبرلنا تبارخو نزات مرتزية كلكم تخاتاتلوا شير كبروا لايك كومنت خايت رسعوا تباركوا يسوع سيدك في ردي اتي كوينكا عيتتكان بخال عيتتكان بخال عيتتكان عيتمنى كل خال حسامس حسكون عخف قصني لبي يسوس بين خايفة عيتتكان بخال عيتتكان بخال عيتتكان عيتمنى كل خال حسامس حسكون عخف قصني لبي يسوس بين خايفة شكر كوني أبسمو عركي عيتتكائن بمنكتك كلمة جمعي قبل بيز سرعو حروف تاريخي كذكر بزي محرتك أي محل بركت تقيف كانيخا سكم تتاتي كذكر بزي محرتك أي محل بركت تقيف كانيخا عيتتكائن بغالي عيتتكائن بغالي عيتتكائن عيتمنى كل غالي حنسامس حسكون حقا قصنا يلبي يسوسي بين خايفة عيتتكائن بغالي عيتتكائن بغالي عيتتكائن عيتمنى كل غالي حنسامس حسكون حقا قصنا يلبي يسوسي بين خايفة خبرنا أملاخ يخون تمالن لو من نزل عالم يسوس نسيئو بخالة أيتكأني خبرنا أملاخ يخون كريستوس بمنم نجر أيتكأني اسكا حواتي لو ما أنتي حنت حدس أب تمرت خبكم إيه أبز حلفة أبز ميديا زارة بيتكوين أزقنيت تمرتي أفتح الأملاخ كن ملسينا كلهم تخاتاتلو شير دم بليئكم أجابير مسكن نار استيكاب زفترت 24 كخونيو تقال أملاخ كم زيبل زفترة 24 كابسوسان سلستن كم ببعي الأملاخ كم زيبلنا بيسوس كريستوس شمين بولخو يساق دما أقامشات أمرو خوينو بحاسابو خستنتن وطيو نبري أعينتو خاقوح أبلمو أقمال كمسا رأيه ربقا دما أعينتا قوح بلاني يساق مس رأيتو قلت إفاخاب جمل وردت نتجزو دما تأمرو رخ أبلنا زمت زلو انتواي سبعي إيو بلتو تجزو كأنسو قويتاي إيو بلي شعو مقول ببي أو سيدات تقول ببت تجزو دما زقوبرو خلو نقر نيساق أزن تولو يساق كأ نابدون كان أدي أسراء أتوا نربك أدما وسدامو سبيتو خونت فتواون يساق كأ بدحري موت أديو تدبسة يبلنا خبرنا أملاخ يخون أبزق على تزي حبزق على زخ حالة نغرين أنا مهارك زيابير مسكن يساق سبيتو خمتس أبراهام أبو نجوزو أمحيلو كم دسددو كاباولد زختما زي أوديم أنتي قوانا سبيتو خيامتس كمتس إلو لي إخوة نبري سلزي أبندا بيتي كم زخده كاو دما مس ربقا تسماميعو حيزوا نابيت قويتو أتغزو كم تمرسي نابزق ألزنا نببزلنا سلزي يساق سبي تخدمت قالو قال كيلان كأسر بسرعة بوتاتو بحق بوتاتو تأزيزو بتحق إسرائيل زخد وزن برو سرعة كاب عليتون كاب زمالو نو أتخون سبيتي
ከምጽእ ምእንቲ ግዙእ ተላኢኹ ነቲ ግዝኡ ኣግማል ደሎ ስንቂ ዘሎ ኣምባር ደሎ ስልማት ደሎ ኣሰኪሙ ከም ዝሰደዶ እዩ ዝቃል እዚ ልዕሊ ኢልና እንተርኢናዮ ግዜ ክነሕፅር ዝነግረና እግዚኣብሔር ይመስገን። ስለዚ ይስሐቅ ኣብ ሰዓት እዚ ኣጋምሸት ኣመረሮ ኮይኑ ብሓሳቡ ከስተንትን ወፂኡ ነበረ ይብለና። ኣጋምሸት ኣብ ዕራርቦ ሰዓት እናስተንተነ ምስ ኣምላኽ እናተዛረበ ምስ ኣምላኽ እናተማጎተ ንሕጊ ኣምላኽ እናስተንተነ ካብ መንፈስ ኣምላኽ ከይወፀ እዩ ዝብለና ዘሎ ብዚ ቃል እዚ እናስተንተነ ነበረ እሞ ኣዒንቱ ቋሕ ምስ ኣበለ ኣግማል ክመፃ ሪኡ። ናይ መን ኣግማል ተላኢልና? ናቱ ኣግማል ንግዝኡ ልኢኹ ዝሰደዶ። ስለዚ ኣግማል ኣብ ሰዓት እዚ ርብቃ በይናይ ኮነት እንትመፅእ ዘላ ኣቦኣ ድማ ኣሕዋታ ድማ መሪቆም ኣሸሓላፍ ኩን ኢሎም ኣግራድ ሂቦም ኣስኒቆም እዮም ሰዲዶማ ምስ ሰራዊት እያ ተላኢኻ ዘላ ንሓዳራ ንክትወፅእ ኣሸሓላፋት ክትከውን ክትወልድ ክዘምት ክትወልድ ምእንቲ መሪቆም እዮም ኣፋንዮማ ኣብዚ ቃል እዚ እግዚኣብሔር ይመስገን። ስለዚ ርብቃ ድማ ኣብዚ ግዜ እዚ ኣብ ማዕዶ ኮይኑ ይስሐቅ ይርኢ ከም ዘሎ ምስ ረኣየት ኣይትፈልጦን እያ። ብስድራ ቤት ዝግበር ናይ መርዓ ስምምዕ እዚ እስቲል ሕጂ እውን ኣብ ዓድና ይቕፅል ማለት እዩ። ነቲ ግዝኡ እቲ ኣመረሮ ኮይኑ ክቕበለና ዝመፅእ ዘሎ እንታዋይ ሰብኣይ እዩ በለቶ። እቲ ግዝኡ ድማ ንሱ ጎይታ እዩ በለ ሽዑ መጎልበቢኣ ወሲዳ ተጎልበበት ይብለና እግዚኣብሔር ይመስገን። ኣብ እስራኤል ድንግል ክትጉልበብ ሕግን ስርዓትን ነይሩ እዩ እግዚኣብሔር ይመስገን። ኣብ ሓድሽ ኪዳን መጎልበቢ ፀጋ ኣምላኽ እዩ ክብረት ሰበይቲ እዩ ኢልና ኣሎ። ሰበይቲ ፀጉሪ ክንዲ ክብረት ተዋሂብዋ ኣሎ ፀጉራ ኣይትቁረፅ ኢልና ኣሎ እግዚኣብሔር ይመስገን። ፀጉራ እንድሕር ዘይትቆርፅ ኮይና ግን ንሱ ክብረታ እዩ መጎልበቢያ እዩ ኢሉ ኣንስቲ ፀጉሪ ሰብኣይ ክገብሮ ከም ዘይብለን ናይ ኣምላኽ ቃል ይነግረና እግዚኣብሔር ይመስገን። ስለዚ ፀጉሪ ኣብ ክንዱ መጎልበቢ ተዋሂብና ከም ዘሎ ናይ እግዚኣብሔር ቃል ይነግረና እዩ። ስለዚ ተጎልበበት ይብለና። ምክንያቱ ሕንክ እውን ኣሎ ሕፍረት እውን ኣሎ እቲ ንዓኣ ክምርዓዋ ዝመፅእ ዘሎ ጎይታኣ ከም ዝኾነ ምስ ረኣየት ተጎልበበት ይብለና። ኣብዚ ቃል እዚ ኣብ ዝሓለፈ ትምህርቲ ከም ዝሰማዕናዮ ይስሐቅ ድማ ይፅበያ ከም ዘሎ ኣብዚ ቃል ዝርኢና ኣለና። ሰበይቲ ዝፅበይ ዘሎ ክቕበላ ወፀአ ኣግማል ክመፃ ብርሑቕ ርኢዩ። ምክንያቱ ንግዝኡ ኣብርሃም ነቲ ግዝኡ ኣግማል ሂቡ ስንቂ ሒዙ ወርቂ ሂቡ ኣምባር ሂቡ ኩትቻ ሂቡ ስልማት ሂቡ ሰዲድዎ መርዓት ከምፅኣሉ ምእንቲ ካብ ዓሌቱን ካብ ኣዝማዱን ከምፅኣሉ እቲ ግዝኡ ድማ ከምቲ ምስ ኣብርሃም ዝኣተወ ኺዳንን መሕላን ግቡኡ ፈፂሙ ናብ ቤት ጎይትኡ ይምለሳሎ መርዓት ሒዙ። ስለዚ ኣብ ግመል ተወጢሓ ርብቃ ትመፅእ ዘላ። ኣብቲ ግዜቲ ዝጥቀሙሉ ዝነበሩ ግመል እቶም ዝሃፍቶም ዝበሃሉ ኣግማል እዮም ዝጥቀሙ ነይሮም። ገሊኦም እውን ኣእዱግ ዝጥቀሙ ነይሮም ክኾኑ ይኽእሉ እዮም። ስለዚ ኣብ ናይ መርዓ ግዜ ፈረስ ኣይኮንካን እትልእኽ ብፈረስ ትመፅእ መርዓት የላን ብግመል ወይ ብኣድጊ ተወጢሐን እየን ዝመፃ። ኣብ ዘመንና ብግመል ኣይኮነትን ትመፅእ ብኣድጊ ኮነትን ትመፅእ መርዓት ብመኪና ኢኻ ተምፅኣ እግዚኣብሔር ይመስገን። ስለዚ ኣብዚ ቃል እዚ እንተርኢና ርብቃ ካብ ግመል ክትወርድ ንጎይታኣ ክትቅበል ይመፃ እዩ ዘሎ ክቅበላ ክትወርድ ናይ ግድን እዩ። ምክንያቱ መጓዓዝያ እንስሳ እዩ ግመል መጓዓዝያ እንስሳ እምበር መዋጊኢ ኣይኮነን። ኣብ መጓዓዝያ እንስሳ ግመል ሰላማዊ መጓዓዚ እንስሳ እዩ ስንቂ ዘመላልስ እዩ ሰብ ድማ ዝውጥሖ እዩ ኣድጊ እውን ልክዕ ከምኡ። ስለዚ ርብቃ ኣብ ግመል ምቕማጣ እዚ ግመል ኮረሻ ትዕቢታ ኣይኮነን ኮረሻ ስልጣን ኣይኮነን ኮረሻ ዲግሪ ኣይምህረናን እዩ ካብዚ ቃል እዚ ኮረሻ ዲፕሎማ ኣይኮነን ዝምህረና ብዓለማዊ ትርጉም ንቃል ኣምላኽ ዓይኒ ተርጉሞ ንደቂ ኣንስትዮ ዳውን ክትገብር ትሕት ክትብል ክትረግፅ ትምህርቲ ከሚሳት ክነቕርብ የብልናን። ብዛዕባ ትሕትና እንተኮይኑ ነፍሲ ወከፍና ትሕትና ክንስለም ፍረ ፅድቂ ስለ ዝኾነ ሰብኣይ ይኹን ሰበይቲ ወዲ ይኹን ጓል ትሕትና ክስለም ኣብ ቤት ኣምላኽ ተኣዚዝና ኣለና። ብትሕትና ተሰሊምና ክነገልግል ልዕልና ከይስማዓና ትሕት ክንብል ስልማትና እዩ ትሕትና እግዚአብሔር ይመስገን። ፍረ ጽድቂ እዩ ካብቲ ፍረ ጽድቂ ኣብ ገላትያ ተዘርዚሩ ዘሎ ኩሉ ትሕትና ዓቕሊ ለውሃት እናበለ ዝነግረና ዘሎ እዚ ኩሉ ፍረ ጽድቂ ተሰሊምና ኣብ ቤት ኣምላኽ ተገጣጢምና ክነገልግል ተፀዊዕና ኣለና። ርብቃ ኣብ ግመል ምውጥሓ ናይ ትዕቢት ምልክት ኣይኮነን፣ ናይ ዲግሪ ምልክት ኣይኮነን። ንደቂ ኣንስትዮ ዳውን ዝገብር ትምህርቲ ኣዘራርባ ከማን ዳውን ተኣዘራርባኹም ከማን ዳውን እዚ ንሓዳርኩም ዳውን ዘግብር እዩ።
ስለዚ ኣቱም ደቂ ተባዕትዮ ሎሚ ሓደ ነገር ክዛረበኩም ይደሊ ኣለኹ ከምቲ ኢሳቅ ኣመረሮ ኮይኑ ብሓሳቡ ዘስተንትን ካብ ቃል ኣምላኽ ዘይፍለይ ነቲ ሕግረይትን መዓልትን ዝመራምር ዝነበረ እናመርመረ ይዕንቱ ቋሕ ምስ ኣበለ ኣግማል ክመፃ ረኣየ ይብለና ኣግማል ንሱ ዝለኣኸን ኣግማል እዩ ርብቃ ኣብ ናይ ገዛ ርእሳ ገመል ተወጢሓ ኣይመፀትን ርብቃ ኣብ ናይ ገዛ ርእሳ ወይ ኣብ ናይ ኣቦኣ ግመል ተወጢሓ ኣይመፀትን ህዝባን ቤት ኣቦኣን ሓዲጋ ተፈልያ ብግማል ተፃዒና ናብ ቤት ሰብኣያ ምምፃእ እዩ ዘመልክት ኣንስቲ ኩሉ ግዜ ደቂ ኣንስትዮ ኣቦኦን ኣዲአንን ሓዲገን ናብ ቤት ሰብኣየን እየን ዝኸዳ ሰብኣይ እውን ኣቦኦን ኣዲኡን ሓዲጉ ምስ ሰበይቱ ሓደ ኣካል ክኸውን ከም ዘለዎ ሓደ ምዃኖም እዩ ዝነግረና እግዚኣብሔር ይመስገን ስለዚ ተቐበላ ተቐቢሉ ድማ ኣብ ቤት ኣዲኡ ኣእተዋ ብድሕሪኡ ዝገበሮ ስጉምቲ እንተደኣ ሃልዩ ድማ ትሕቲልና እንተረኣይናዮ ካብ ግዝኡ ገለ ሪፖርት ደልዩ ፅን ክብል ክሰምዕ ከዘንትወሉ እቲ ግዝኡ ድማ ኣብ መገዲ ዘጋጠሞ ኣብ ቤት ቡቲኤል ዘጋጠሞ ብምሉኡ ሓሳብ ከም ዘዘንተወሉ ስለዚ ካብ ይሳቅ እንታይና ንምህር ቀዳማይ ነገር ዘስተንትን ሰብኣይ ልቡ ካብ ኣምላኽ ዘይፍለየ ለይትን መዓልትን ነቲ ሕጉ ዝመራምር ካብ ቤቱ ወፂ ተፈልዩ ኣብ መረሮ ኣብ ፅምዋ ኮይኑ ምስ ኣምላኽ ዝጋጠም ዝፅልይ ዘስተንትን ሰብኣይ ብቑዕ ሰብኣይ ምዃኑ ከምዚ ዓይነት ምስ እግዚኣብሔር ርክብ ዘየቋርፅ ሰብኣይ ብቑዕ እዩ ኣብ ቅድሚ ኣምላኽ ቅቡል እዩ ኣብ ቅድሚ ሰብ ድማ ተቐባልነት ኣለዎ ልብን ነፍሲ ወከፍኩም ደቂ ተባዕትዮ ካብ ኣስተንትኖ ኣምላኽ ከይወፅእ ካብ ሓሳብ ኣምላኽ ከይወፅእ ካብ ፍቓድ ኣምላኽ ከይወፅእ ናይ እግዚኣብሔር ቃል ይነግረኩም ብመሪሕነት ኣምላኽ ክትመላለሱ ከም ዘለኩም እግዚኣብሔር ይነግረኩም ካብ መሪሕነት ኣምላኽ እንተወፂኹም ኩሉ ግዜ ከም ፅምብላሊዕ ላዕሊ ኢኹም ትብሉ ኣብ ፅምብላሊዕ ከዓ ተኣትዉ ስለዚ ኣሕዋተይ እተን ደቂ ሳራ እተን ብእምነት ኣዋልድ ሳራ እተን ብእምነት ደቂ ብርሃም ተባሂለን ተፀዊዐን ዘለዋ ፅምብላሊዕ ኣይኮናን ላዕሊ ዝብላ ኣይኮናን ልዕልና ዝስምዐን ኣይኮናን ብትሕትና ዘገልግላ ንኽብሪ ኣምላኽ ዝቆማ ትሕትና ዝዕጥቃ ብሓቂ ዝቕነጣ ድቕነታ ቤት ኣምላኽ ዝሃንፃ ቤተ እንዳሃንፃ ደቂ ኣንስትዮ እየን ስለዚ ኣሕዋተይ ሓደ ግዜ እቲ ነዋልድ ዓለም ክወሃብ ዝግብኦ ነዋልድ ኣምላኽ ክትብዎም ከለኹም ይግብአን ደቂ ሳራ ከምኡ ኣይኮናን እግዚኣብሔር ይመስገን ስለዚ ድማ እዩ ነዚኣ ናብ ድንኳን ሳራ ኣእተዋ ይብለና ናብ ድንኳን ሳራ ምስ ኣእተዋ ኣዲኡ ሳራ ሞይታ ነይራ ኣብ ሓዘን ስለ ዝነበሩ እቲ ገዛውን ፀሚ ስለ ዝነበረ ተደበሰ ይብለና እግዚኣብሔር ይመስገን ስለዚ ኣቱም ደቂ ተባዕትዮ ሎሚ ሓደ ነገር ክነግረኩም ኣቱም ሰውእት ሎሚ ምስ እግዚኣብሔር ኣስተንትኑ ነቲ ቃል ኣምላኽ ካብ ኣፍኩም ካብ ልብኹም ካብ ዓይንኹም ኣይትፍለይዎ ኩሉ ሻዕ ኣስተንትንዎ ምስ እግዚኣብሔር ተዛረቡ ካብኡ ኣይትፈለዩ ንርብቃ ክትኽብሩ ተዳእኹምኩም እግዚኣብሔር ይመስገን ብዛዕባ ርብቃን ብዛዕባ ይሳቅን እዩ ዘረበና ሎሚ ንይሳቅ ኣቦኹም ምሰሉ ካብ ኣምላኽ ኣይትፈለዩ ኣስተንትኑ ሎሚ ንይሳቅ ኣቦኹም ምሰሉ ኣስተንቲንኩም ይዕንትኹም ቋሕ ኣብሉ ክኽፈተልኩም ድሕሪ ምስትንታን ድሕሪ ምስ ኣምላኽ ምዝራብ ይዕንቱ ተኸፍተሞኒ ንዕኡ ትኸውን ሰበይቲ ትመፅእ ከም ዘላ ረኣየ ክቕበላ ወፀ ግመል ናይ መጓዓዝያ እንስሳ እያ ናይ ትዕቢት ምሳሌ ኣይኮነትን ናይ ውግእ እንስሳ ኣይኮነትን ፈረሲ ናይ ውግእ ስለዚ ኣቱም ኣወዳት ሎሚ ነቦኹም ይሳቅ ምሰሉ ኣብ ፈረስ ተቐሚጥኩም ተዋጋእታ ኣይትኹኑ ካብ ፈረስኩም ውረዱ ፈረስ ኩሉ ግዜ ናይ ትዕቢት ምሳሌ እዩ ኩርፊኡ ናይ ትዕቢት ምሳሌ እዩ ጨካኒ ፈረስ ናይ ውግእ መሳርሒ እንስሳ እዩ ስለዚ ሎሚ ሰብኡት ንስኻትኩም ካብ ፈረስኩም ወሪድኩም ንርብቃ ክትቅበሉ እግዚኣብሔር ይደልየኩም ኣሎ ኣብ ፈረስ ተወጢሑ ይሳቅ ንርብቃ ኣይተቐበላን እናኣስተንተነ እዩ ተቐቢልዋ ኣብ መረሮ ወፂ ከሎ እዩ ተቐቢልዋ ስለዚ ኣግማል ናይ ትዕቢት ምሳሌ ኣይኮናን ናይ ዲግሪ ወይ ናይ ትምህርቲ ኣይኮነን ናይ ፍልጠት ዓለም ምሳሌ ኣይኮነን ስለዚ ብንዛረቦ ኣዝና ክንጥንቀቕ ይግባአና ብትዘርእዎ ኩሉ መሪሱ ኩርኩሕ ኮይኑ ከይውግኣኩም ተጠንቀቑ ብፍቕርን ብትሕትናን ንወንጌል ትስበኽዎ ንደቂ ኣንስትዮ ዳውን ክትገብሩ ክተናሽኡ ኣይትፈትኑ ትሕትና ብዛዕባ ትሕትና መምሃርቲ ኮይኑ ትሕትና ንሰብ ኣይበለን ሰበይታ ኣይበለ መድሓይና ስከረ ፍረጥ ጽድቂ ኩሉ ግበርዎ ኢልና ኣሎ ኩላህና ብትሕትና ክንስለም ተፀዊዕና ኣለና ሰብኣይ ብትሕትና ተሰሊሙ ቤቱ እንተመሓዲሩ ሰበይቲ ደይ ትእዘዘሉ ምክንያት የለን ስለዚ ኣሕዋተይ ኣብ ዘመን እዚ ንዓለም እንታይ መልእኽቲ ትህብዋ ኣለኹም ዓለም ኣብ ምንታይ ደረጃ ኣላ ሰብኡት ኣንስቶም ኣብ ዝቐትልሉ ግዜ ኣብ ፈረስ ተቐሚጦም ቀንፀልቲ ቀተልቲ ንውግእ ከም ዝኸዱ ዘለዉ ምስ ጀጋኑ ነገስታት ይዋግኡ ከም ዘለዉ ምስ ኣንስቶም ኣብ ቤቶም እዮም ዝዋግኡ ዘለዉ
ስለዚ ኣብ ቤትኩም ውግእ ሕደጉ ምስ ኣንስትኹም ኣኽብሩ ኣብ ዘፍጥረት 29:18 ተተመልኪትና ብዛዕባ ያዕቆብ ድማ ንራሄል ፈተዋ እሞ ምእንቲ ራሄልሲ 7 ዓመት ተገዝአ ይብለና ምእንቲ ታ ዝፈትዋስ ርእሱ ወፊዩ ንባርነት ወፊዩ ንመግዛእቱ ወፊዩ ንቤት ላባን ወፊዩ ሰብኣይ ምእንቲ ሰበይት ተገዝአ እስራኤልሲ ምእንቲ ሰበይት ተገዚኡ ኣንስትኹም ክትግዝኡ ተኣዚዝኩም ኣለኹም ሰበይት ጥራሕ ኣይኮነን ክትግዛኣኩም ሰብኣይ ርእስ ሰበይቲ ይኽብለና ከሎ ቤትካ ከተመሓድር ሌድ ክትገብር ክትጥርንፍ ክትሓቁፍ ጎደልኡ ክትፈልጥ ክትካናኸን ቤትካ ክትሕዝ ዓሻ ሰብኣይ ከይትኸውን እዩ ናይ እግዚኣብሔር ቃል ዝምህረና ስለዚ ከምቲ ያዕቆብ ንራሄል ዝፈተዋ ምእንቲ ራሄል ክብል እንግድዕኡ ዘይበቐቐ ጉልበቱ ዘይበቐቐ ረሃፁ ዘይበቐቐ ኣንታ ሰብኣይ ንስኻ ድማ ጉልበትካ እንግድዓኻ ረሃፅካ ኣይትብቀቕ ሰብኣይ ሰሪሕካ ክትበልዕ ናይ እግዚኣብሔር ቃል ይእዘካ እዩ ብረሃፅ ገፅካ ብላዕ ንሰብኣይ እዩ ተባሂሉ ሎሚ ክንደይ ዲኹም ኣብ ስደት ምስ ወፃኹም መፅሓፍ ቅዱስ ሒዝካ ምዛር ጥራይ ኣይኮነን ቀዳምነት ኣብ ሕጊ ዘሎ ኣውራ ነገር ኣይትሕደጉ ብፍቕሪ ተመላለሱ ብኻልኣይ ደረጃ ርእሲ ሰበይቲ ክትበሃል ከለካ ቤትካ ክተመሓድር ርእሲ ክትከውን ርእሲ እንታይ ይስርሑ ርእሲ ኣእምሮ ተሰኪሙ ኣሎ ሓደ ኣካል እንድሕር ተቐንዚት ሪፖርት ናብ ርእሲ እዩ ዝሓልፍ ካብ ክሳዝ እንታሕቲ ዘሎ ኩሉ ኣካላትካ ዝኾነ ፀገም እንተጋጢምዎ ወላት ናይ ውሽጢ ኦርጋን ኣብ ውሽጢኻ ዘሎ ዝኾነ ፀገም እንተጋጢምዎ ንርእሲ ሪፖርት ዝህቦ ሓንጎሊ ንኩሉ ዘዋፍሮን ዝጥርንፎን ድሓቕፎን ቅልጡፍ ግብረ መልሲ ዝህብ ናይ ሙሉእ ኣካላት ቃንዛ ቀልጢፉ ኣብ ርእሲ ይመፅእ እቲ ሕማም ከዓ ንኩሉ ነፍሲ ይፍለጦ እቲ ሕማም ኣብቲ ርእሲ ይመፅእ ማለት እዩ ስለዚ ኣብ ትሕቲኻ እንድሕር ርእሲ ኮንካ ንስኻ ነቲ ኣብ ትሕቲኻ ዘሎ ነገር ኩሉ ነገር ክተመሓድሮ ናይ ኣእምሮ ስራሕ ክትሰርሕ በዚ ምክንያት ዝማ እዩ ምስ ኣንስትኹም ብኣእምሮ ንበሩ ኢልኩም ደሎ እቲ ርእሲ ኣብቲ ርእሲ ኣእምሮ ኣሎ ብኣእምሮ ንበሩ ብርዲኢት ንበሩ ብፍልጠት ንበሩ ብምስትውዓል ንበሩ ብርዲኢት ትነብር ትኾንካ ብፍቕሪ ክትነብር ኢኻ ብርዲኢት ትነብር ትኾንኩም ብምስትውዓል ክትነብሩ ኢኹም ብምእዛዝ ክትነብሩ ኢኹም ብርዲኢት ትነብሩ ትኾንኩም እንታይ የድልዮት ኣካላት ትፈልጡ ኢኹም ጉልበትኩም ክትውፍዩ ኢኹም ረሃፅኩም ኣይ ክትበቁን ኢኹም ቤትኩም ክተመሓድሩ ኢኹም ስለዚ ኣቱም ሰውት ሓደ ነገር ዘይፈለጥኩሞ ነገር ኣሎ መብዛሕትኩም ኣብ ኤሮጳ ምስ ወፃኹም ክሰርሑ ይትፈትውን ኢኹም መፅሓፍ ቅዱስ ሒዝኩም ኢኹም ትዘሩ ብርሃፅ ገፅካ ክትበልዕ ተፀዊዕካ ኢኻ ቤትካ መሓድር ቅድም معارك إبسكوبس دلي سبعي حانت السبيتي تنقو قطع نفسه بيتو زمحادر ናይ ኣምላኽ ቃል እዚ ቤትካ ኣመሓዲርካ ሰትል ጌርካ ኣናቢርካ ኢኻ እና ብገዛእ ናውካ እናፃዓርካ ኢኻ ንኣምላኽካ ተገልግሎ ቤትካ ፈሪሱ እንከሎ ድንኳንካ ዓኒ ከሎ ጠሚ ከሎ ዓሪቕ ከሎ ፍቐዶ ኣደባባይ ውፃእ ኣይብለካኒ ናይ እግዚኣብሔር ቃል ናቱ እግዚኣብሔር ማሕበር ክምስርት ኮይኑ ብቤት ይምስርት ንሰበይቲ ብማሕበር መሲልዋ ኣሎ ብቤተ ክርስቲያን መሲልዋ ኣሎ ሰበይቲ በቤተ ክርስቲያን እንድሕር ምሳሌ ቤተ ክርስቲያን ኮይና ክርስቶስ ንሰበይቱ ሞይትላ ተቆሪፅላ ተቀጥቂጡላ ተሰቂሉላ ተሸንኪሩላ ኣብ መቃብር ኣትዩ ተንሲኡላ ብደሙ ተበጅዋ ዋጋ ከፊሉላ ኣሰብኡት ነንስትኹም ዋጋ ክፈሉ ኣይተሰንክልወን በቲ ቆልዑ ትዕብያ በቲ ንስኹም መፅሓፍ ቅዱስ ሒዝኩም ደገ ደገ ክትብሉ ቤትኩም ኣይትሃንፁ ኣይተኣሊ ስራሕ ኣይትፈቱ ሃካያት ኣይትኹኑ ትጉሃት ክትኮኑ ፃዕራማት ክትኮኑ ናብ ፃፀ ክትኮኑ ካብ ፃፀ ካብቲ ደቂቕ እንስሳ ክትመሃሩ ቤትኩም ክትሕልውን ክትከናኸኑ ናይ እግዚኣብሔር ቃል ነጊርኩም ኣሎ ስለዚ ያዕቆብ ምእንቲ ሰበይቱስ ዝተገዚኡ ዝባኑ ሂቡ ዝባኑ ኣይበቐቐን ዝባንኩም ንቤትኩም ኣይትብቀቑ ዝባንኩም ንቤትኩም ኣይትሕብኡላ ሳትም ሰውት ሎሚ ካብ ኣቦኹም ይስሐቅ እንታይ ትመሃሩ ካብ ግመል ውረድ ማለት ግመል ናይ ድግሪ ናይ ዓለም መዐቀኒ ናይ ዲፕሎማ መዐቀኒ ወይ ናይ ኦፊስ መዐቀኒ ወይ ናይ ኣታዊ ምንጭ መዐቀኒ ኣይኮነትን እተን ቀዳሞት ኣዴታት ኣብ ኦፊስ ይኣትዋን እየን ኣይመሃራን እየን ኣይፅሕፋን እየን ኣየንብባን እየን ናይ ትምህርቲ ግዜ ኣይነበረንን ሰብኣይ እንትኾኑ ናይ ትምህርቲ ግዜ ኣይነበሮን ርሂፆም በቲ ዘለዎም ኣብ ከባቢኦም ዘሎ መናብሮ ከከምቲ ዘለዎም ይነብሩ እዮም ነይሮም ኣብ ዘለኻዮ ናይ 21 ክፍለ ዘመን ግን ካብ ብቆልዕነትካ ካብ ወለድኻ ጀሚርካ
ንስኻን ሓፍትኻን ብሓደ ኢኹም ናብ ቤት ትምህርቲ ትኸዱ ብሓደ ኢኹም ትምረቑ ብሓደ ኢኹም ትሰርሑ ኩልኹም ከዓ ካብቲ ገዛ ዓቕሚ ኣዳም ምስ መፅሓኹም ከዓ ትኸዱ ትምርዓው ሓዳርኩም ትገብሩ ትዋሰቡ ማለት እዩ ቤትኩም ሓቢርኩም ሓደ ኣካል ኮንኩም ክትሃንፁ ርእሲ ኮንኩም ክተመሓድሩ ሌድ ክትገብሩ ዳ እምበር ርእሲ ማለት ፀቃጢ ረጋፂ መላኺ ኣብ ትሕቲ እግሪ ኣቐማጢ ማለት ኣይኮነን ክንደይ ደቂ ተባዕትዮ ኢኹም ንሰበይቲ ከም ባርያ ትርእይዋ ትሕቲ በሊእ ዝብል ቃል ኣምላኽ እንዳበልኩም ክትረግፅዋ ትፍትኑ መን ፈቒድልኩም ክርስቶስ ንማሕበሩ ረጊፅዋ ድዩ ክርስቶስ ንማሕበሩ ጨቂንዋ ድዩ ክርስቶስ ንማሕበሩ እንተ ዝረግፃ ነይሩ ብሰይፍን ብሓለን ግን ብፈረስን እንተ ዝመፅእ ነይሩ ንሕና ኣብ ቅድሚ ኣምላኽ ምድሓና ይምረኸብና ነዛኒ ሓድሽ ኪዳን ቤተ ክርስቲያን ይትረፍ ናይ ብሉይ ኪዳን ቤተ ክርስቲያን ከማን እግዚኣብሔር ብምሕረቱን ብሳህሉን እናኸለለ ክርኡን ዘለኣለም ስለ ዘይነብር ክርኡን ናዓቆረ ይመሪሕዋ ነቢያት እንዳለኣኸ እናተዛረበ እግዚኣብሔር እናመለሶም ካብ ሓጢኣቶም እዩ ብንስሓ ክምለሱ እናኣዘዘ ግዜ እናሃበ እዩ ንህዝቡ መሪሕዎ ሕጂ እውን መድሓና የሱስ ክርስቶስ ይመርሓና ኣሎ ብምሕረትን ብይቕሬታን ይመርሓና ኣሎ ስለዚ ኣሕዋተይ ሎሚ ካብ ናይ ትዕቢት ቋንቋ ወፂኹም ትሕትና ዘለዎ ትምህርቲ እንተመሃርኩም ፅቡቕ እዩ ንዓኻ ኣቦኻን ኣዲኻን ኣምሂሮም ኣብ ዝብፅሕ ኣብፂሖምካ እዮም ንሓፍትኻ ድማ ኣቦኻን ኣዲኻን ምሂሮም ኣብ ዝግባእ ኣብፂሖሞም እዮም ንክልቲኹም ድማኒ ኣብ መውስቦ ይእትዮም ሓዳርኩም ብርክኹም ከም ትፈልዩ ገይሮምኹም እዮም ሓፍትኻ ከምኡ ንስኻ ድማ ከምኡ ንደቅኻ ድማ ከምኡ ክትገብር ኢኻ ተማሂርካ ንደቅኩም ድማ ከምኡ ክትገብሩ ሓቢርኩም ቤትኩም ክትሃንፁ ብኣእምሮ ክትነብሩ ጎደሎ ናይ ቤትኩም ክትፈልጡ ቃንዛ ናይ ቤትኩም ክትፈልጡ ድኻም ናይ ቤትኩም ክትፈልጡ ሽግር ናይ ቤትኩም ክትፈልጡ ሓላፍነት ክትስከሙ ተፀዊዕኩም ኣለኹም ስለዚ ኣሕዋተይ እቲ ብሰናይ ግብሪ ምስላም ንነፍሲ ወከፍና ተባሂሉና ኣሎ ብሰናይ ግብሪ ደቂ ኣንስትዮ ክትስለማ ተባሂሉ ኣሎ ብፍርሃት ኣምላኽ ዝተሰለመት ሰበይቲ ብሕንኪ ዝተሰለመት ሰበይቲ ንሳ ኣብ ድንኳን ሳራይ ኣተኣቱ ኣብ ድንኳን ኣዴኻ ዝኣተወት ሰበይቲ ምእንቲ ከይተፍርስ ንርእስኻ ብፍቅሪ ኣምላኽ ግዛእ ንሰበይትካ ክትፍቅር ክሳዕሞት ክትፍቅር ተፀዊዕካ ኣለኻ ህይወትካ ክትሕልፍ ዝባንካ ኣይኮነን ህይወትካ ክትሕልፍ ከማን ተፀዊዕካ ኣለኻ ኣንቱም ሰብኡት ከምቲ ክርስቶስ ንማሕበሩ ህይወት ዘሕለፈ ንስኻትኩም ስለ ኣንስትኩም ህይወትኩም ሕለፉ ከምቲ ክርስቶስ ንማሕበሩ ዘፍቀራ ክተፍቅሩ ኣለኩም ሰብ ኩሉ ንስግኡ ይካናኸኖን ይሕልዎን እዩ ንስግኡ ዝፀልኦ የለን ተባሂሉ ተፃሒፉ ኣሎ ስለዚ ንስኻትኩም ድማ ከምኡ ስጋኹም ኣካልኩም እያ እሞ ኣንስትኩም ኣፍቅሩ ኣንስትኩም ኣይተቕርሩ ነንስትኩም ኣይትምረሩ ድንኳን ኣዲኹም ሳራ ከይትዕንቡ ድንኳን ኣዲኹም ሳራ ክኽፈት ተደኣ ኮይኑ ኣንስትኩም ኣኽብሩ እዚ ኣንስቲ እውን ኣይትተኣዘዛ ማለት ኣይኮነን ሰብኣይ ብዘፍቀራ መጠን ሰብኣይ ህይወቱ ብዝሃባ መጠን ሰበይቲ ሕልፍ እያ ትብለሉ ሰብኣይ ድሕር ንሰበይቲ ዘይኽብራ ኮይኑ ክጭቁና ክዝንጥላ እንድሕር ጀሚሩ ሓላፍነት እንድሕር ደይስከመላ ኮይኑ ኦቨር ስትረስ እንድሕር ዝኾና ኮይኑ ሰበይቲ ክስከማ ኣይትኽእልን እያ ኣሕዋተይ ካብ ክልተ ሰብ እኳ ኢኹም መፂኹም ካብ ክልተ ቤት ስለ ዝመፃኹም እንተ ደኣ ከምቲ ቤት ኣቦኣ ዝኸበረቶ እንድሕር ደይተኽብራ ኮንካ ከምቲ ምስ ሓፍትኻ ኣብ ቤት ኣቦኻ ኸቢርካ ዝነበርካ ከምቲ ንሓፍትኻ ተኽብራ ሓፍትኻ ድማኒ ኣብ ደገ ሰባት ክኸትርዋ ምስ ዝደለየ ህይወትካ ትሕልፈላ ንሓፍትኻ ድማ ትሕልዋ ዝነበርካ ንሰበይትኻ ድማ ክትኽብርን ክትሕሉን ክትከናኸንን ተፀዊዕካ ኣለኻ ስለዚ ኣሕዋተይ ትምክሕቲ ዘበለ ኸበኻትኩም ይርሓቕ ድንኳን ኣዲኹም ሳራ ከይተፍርሱ ተረኣኹምኩም ድንኳን ኣምላኽ ከይተፍርሱ ተረኣኹምኩም ኣንስትኹም ኣኽብሩ ብኣእምሮ ንበሩ ብመልሓስ ንበሩ ኣይበለኩምን ኣብ ፈረስ ተወጢሕኩም እንዳጋለብኩም ድላይኩም ተዛረቡ ማለት ኣይኮነን ብትዕቢት ተዛረቡ ማለት ኣይኮነን ብትሕትና ተዛረቡ ብትሕትና ተዛረቡ እቲ ድብሓንሳ እንድሕር ተጎዲኡ ክፍወስ ስለ ዘይክእል ኣፀቢቕኩም ተጠንቀቁ እግዚኣብሔር ይመስገን ፈረስ ንመዓልቲ ውግእ ተዳልዩ ስዕረት ግን ኣምላኽ እዩ ፈረስ ንነገስታት ይተዋሂቡ ንሰበ ስልጣናት ይተዋሂቡ ንማሕበር ኣምላኽ ኣይተዋሃበን መድሓኒና የሱስ ክርስቶስ ከማን ኣብ ኣድጊ ተወጢሑ መፂ እግዚኣብሔር ይመስገን ሆሳዕና ወዳዊ ተባህለሉ ስየ ተነስነሰሉ ኣብ ኣድጊ ተወጢሑ ምሳሌ ትሕትና ለቢሲ ክርስቶስ ሞይት መፂልኩም ስለዚ ኣቱም ሰብኡት ትሕትና ተሰለሙ ኣንስቲ ትሕትና ክስለማ ተኣዚዘን ኣለዋ ሰብኣይ ድማ ትሕትና ክስለም ተኣዚዝካ ኣሎ ሰብኣይን ሰበይትካ ክትፍቅር ህይወትካ ክትሕልፍ ተፀዊዕካ ከም ነፍስካ ክትፈትዋ ተፀዊዕካ ኣለኻ ሰበይቲ ድማ ክትፍቅረካን ክትእዘዘካን ተፀዊዕካ ኣላ ስለዚ እስኻትኩም ኣንስትኩም ኣኽብሩን ተኣዘዙን ኣንስትኩም ድማ 100% ከኽብረኹም እየን ሰብኣይ ኣብ ቤቱ ሰበይቱ ደየኽብር እንተደኣ ኮይኑ ሓደ ምስል ኣሎ ኣቦታትና ዝምስልዎ ኣብ በረኻ ፈላሲ ኣብ ገዛ ተባእሲ ብንጣጢዖም መሲሎም እዚ ነገር እንጣጢዕ ኣብ በረኻ ፈላሲ እዩ
ሰላማዊ ኣብ ገዛ ኣቲ ብሓዊ ምስ ኣተው ግን ጣዕራዕ ይዝብል ቤት ይድውድእ መኽደን ተዘይብሉ ስለዚ ኣሕዋተይ ኣብቲ ደገ ቅዱሳን እናመሰልኩም ኣብ ደጉኹም ኣራዊት ኣይትኹኑ ዲሲፕሊን ጌርኩም ተመርሑ ነዛ ሎሚ ዓለም ኣበይ ትኸይድ ኣላ ነዞም ኣንስቶም ክቐትሉ ድውዕሉ ደለው እትምህሩ ሰባት ኩኑ ብንስሓ እትመልሱ ሰባት ኩኑ እትፋኑኑ ዘይኮነ ካብ ካልኦት ካብ ዓለማውያን ከይተረፈ ኣንስትኻ ክሳዕ ክንደይ ምኽባር ከም ዘሎ ይምህርዎ ኣለዉ እስኻትኩም ክትምህርዎ ዝግባአኩም ንዓለም ክትምህርዋ ዝግባአኩም ክትመልስዋ ዝግባአኩም በዚ ንስኻትኩም ኣብ ቤትኩም ብርሃን ኮንኩም ኣብ ደገ ብርሃን ክትኮኑ ኣርኣያ ክትኮኑ ተፀዊዕኩም ኣለኹም ስለዚ ኣሕዋተይ ግመል ናይ ፅዕነት እንስሳ እያ ናይ ውግእ እንስሳ ኣይኮነትን ናይ ትዕቢት ምሳሌ ኣይኮነትን ናይ ዓለማዊ ትምህርቲ ናይ ዲፕሎማ ናይ ዲግሪ ምሳሌ እውን ኣይኮነትን ክርስቶስ ርእሱ ማሕበር እዩ ንሱ ድማ ንምድሓን ስጉእ ይብለና ኤፌሶን 5:22 ስለዚ ክርስቶስ ማሕበራ ርእሱ ኮይኑስ ንምድሓን ስጉኡ ከድሕን ኣካሉ ከድሕን ህይወት ሰብ ከድሕን ተገሊጹ ነቲ ብምክንያት ኣብ ገነት ኤደን ብምክንያት ተመን ስፍርኡ ዝሓደገ ኣብ ስቃይ ዝኣተወ ኣዳም ኣብ ስቃይ ዝኣተወት ሄዋን ንክልቲኦም ንምድሓን ስጉኦም ተገሊጹ ንዘርእ ደቂ ኣዳም ካብ ሓመድ ከልዕሎም ካብ ባርነት ሰይጣን ካብ መቑሕ ፀልማት ከልዕሎም ንሱ ርእሱ ከፊሉ ህይወቱ ከፊሉ በጃ ሓሊፉ እዩ ኣትም ሰብኡት ንስኻትኩም ድማ ንምድሓን ቤትኩም ተጋደሉ ቤትኩም ደይትሕልው እንደይትከናኸኑ እንተደኣ ኮንኩም ሰበይትኩም ደይትከናኸኑ እንተደኣ ኮንኩም ነቲ ተመን ኣፍ ደገ ትኸፍትሉ ንስኻትኩም ኢኹም ኣዳም ንገነት ኤደን ክሕልዋን ክከናኸናን ተዋሂብዎ ኣብ ዘፍጥረት ካልኣይ ምዕራፍ እንድሕር ተመሊስና ካብታ ክፉእን ፅቡቕን እተፍልጥ ነገር ከዓ ከይትበልዕ ተባሂሉ ተኣዚዝዎ ቀዳምነት ኣዳም ዝተፈጥረ ትእዛዝ ተዋሂብዎ ኣዳም ንገነት ክሕልዋን ክከላኸላን ክብል ከሎ ይኹስኩሳ ነይሩ ድሌቱ እውን ገብራ ነይሩ ይከናኸና ነይሩ ሓለዋ ግን ጎዲድዎ ስለዚ ቤትኩም ሓልው ንፀላእ ኣሕሊፍኩም ኣይትህቡ እንድሕር ቤትኩም ደይትሕልው ገዲፍኩም ወፂኹም ናይ ግድን እዩ ጋሻ መሲሉ ተመንካ ከኣቱ ናይ ግድን እዩ ስለዚ ተመን ኣብ ቤትኩም ከይትእትዉ ቤትኩም ሓልው ምክንኻን ንምሕላውን ተዋሂብኩም ኣሎ ኣንስትኹም ኣፍቅሩ ኣንስትኹም ሓልውን ተኸናኸኑን ክትሕልው ብቓል ኣምላኽ ክትሕልው ብመንፈስ ኣምላኽ ክትሕልው ብምህናፅ ብምውጥዋጥ ኣይኮነን ብመሪር ዘረባ ኣይኮነን ብመርዛም ቋንቋ ኣይኮነን ስለዚ ክንደይ ዲኹም መርዛም ቋንቋ ዘለኩም ኣብ ቤትኩም ኣንስትኹም ክተኽፍኡ ትውዕሉ ክንደይ ዲኹም ናይ ውሻጥኹም ደገ ክተውፅኡ ትኽእሉ ኣብዚ እንድሕር በፂሕኩም እታ ቤት ንፋስ ህቦ በላዕቲኹም ላ ማለት እዩ ስለዚ ከምቲ ክርስቶስ ርእሲ ማሕበሩ ንምድሓን ስጋኣ ዝኾነ ሰብኣይ ድማ ርእሲ ሰበይቲኡ ንምድሓን ስጋኣ ክሕልዋን ክከናኸናን ተዋሂብዎ ኣሎ ንሰበይትኻ ተኸናኺንካ ማለት ቤትካ ተኸናኺንካ ደቅኻ ተኸናኺንካን ሓሊኻን ማለት እዩ ከምቲ ክርስቶስ ንማሕበሩ ዝሞተላ ኣትም ሰብኡት ንቤትኩም ንሓዳርኩም ንደቅኹም እስከምትሎም ሙቱ ህያውያን ክትኮኑ ከይሞትኩም ህያውያን ክትኮኑ ኣይትኽእሉን ኢኹም ከምቲ ክርስቶስ ንማሕበሩ በቓሉ ዘፅረያ ኣብ ውሻጥኹም ኣብ ቤትኩም ብቓል ኣምላኽ ጌርኩም ተሓላለዉ ተሓናነፁ ፅረዩ ኣብቲ ውሽጢ ብቓል ኣምላኽ ፅረዩ ቃል ኣምላኽ ከፅረየኩም ዝኽእል ነገርኩም ኣፅርዩ ናይ ውሻጥኹም ነገር ኣፅርዩ ርስሓትኩም ዕጣርኩም መንቀብኩም ኣፅርዩ ክርስቶስ ንማሕበሩ ርስሓት ዕጣር መንቀብ ዘይብላ ኮይና ምእንቲ ክብርቲ ማሕበር ክትኮነ እዩ ርእሱ በጃ ሓሊፉላ ከፅርያ ክከናኸና ኢሉ ቤትኩም ኣፅርዩ ተኸናኸኑ ሓዲኩም ሞ ንፋስ ኪዱ ደገ ውዓሉ ይኮነን 24 ሰዓት ኣብ ደገ ሕልፉ ማለት ኣይኮነን 24 ሰዓት ቤተክርስትያን ክፉት ኣይኮነን ኣብ ኣውሮጳ ይትረፍ ኣብ ኤርትራ 24 ሰዓት ክፉት ቤተክርስትያን የለን ንቤተክርስትያን ግዜን ሰዓትን ኣለዎ ንቤትኩም ከዓ ግዜን ሰዓትን ኣለኩም ንቤትኩም ንናብራኹም ግዜን ሰዓትን ይሃልኹም ንምሕደራ ዝጎደለ ክትፈልጡ ግዜን ሰዓትን ይሃልኹም ቤትኩም ንምምሕዳር ደቅኹም ንምቁፃር ግዜን ሰዓትን ይሃልኹም ደርቢኹም ላይ ትኸይዱን ሰበይቲ ኣንስትኹም ሓግዙ ቤትኩም ኣመሓድሩ ከምቲ ክርስቶስ ንቤቱ ኣመሓዲሩ ንማሕበሩ ኣመሓዲሩዋ እዩ ደጉደለላ የብሉን እስኹም ከዓ ቤትኩም ኣመሓድሩ ምእዛዝ ናይ ክልቲኹም ኣብ ቅድሚ ኣምላኽ ፍጹም ይኹን ስለዚ ክርስቶስ ንማሕበሩ ክብርቲ ማሕበር ገይሩ ቁማ ምእንቲ እዩ ዝብለና ክብርቲ ገይሩ ቁማ ሰበይቲ ምሳሌ ቤተክርስትያን ካብ ኮነት ክብርቲ ሰበይቲ ክትኮነኩም ክብርቲ ዋጋ ዘለዋ ንኣምላኽ ተወፍየ ሰበይቲ ንሓዳራት ተወፍየ ሰበይቲ ክትከውን ምእንቲ ዋጋ ክፈሉ እዚ ብዘይ ምግባርኩም ነንስትኹም ድኻም ተእትውለን ድኻም ተእቲኹም ለንካ የእዘዛኹም እኒን ሓሓዲኩም ምን ትኸዱ ትኾንኩም ኣይእዘዛኹም እኒን
أنجي خطوة أمنا يدك الساعة تمسك تخونك كم يرى سبيتها تأززك بيتك تم حدر يلخن نفاس تقول اللخ أم نفاسي خطو عند اللخ يسنا 4 ساعات بيت خريستياني اللي نحواتي محدرة بيتكم فلتوا محدرة بيت أملاخ كافلتوا تمحدرة جنب ببيت كايدي جمر سلازي ننستخم نبيتكم نحدركم رأسكم بجا هبو أبت الدليل ساعات دبخ تبلخم نسخ قبر ينسخ ودي زي كوني أبت زليكم ساعات كتقبروا وزقبأكم نايساب أي نجر كتقبروا أجزي أبي رئيزكم يو سلاز سب نسبو بتسألوا أيلن سجاخة أو النساء نسجاخة تسأل أيتو عزز كم تنسجاخة تفكروا كم تنسجاخة بإيد كاريت بلعو سجا سبيت خدم ما خت كناخن هو سبيت خت كناخن تعزيز كلا خزي أبي رمسكن نسبيت خبا أمرخ نبرار زمدري تتسوي خيخة أم نفسها سلت أني بالكن ناي نفس وانا فتأرض رأيو إذا خنرد عنك لنا مناتو نخلتي خم كرساس وميت لكم يجزي أبي رمسكن حدر أب سماي كتصلني أم مدرز نبريو أب سماي متأتاون يلن سلازي تزلع عدميكم أبزي تخابيركم تفائركم كتنبرو بيتكم كتحلون كتكانخنون تتسويعكم اللهم نسخان بعلخا فرناي سبيتي إخا خاب سبيتي إخا توليدك تصبق فرخت فريلك وليدك تحقفك أمبر وليدك خدري بالله كان تتسويعها ناي سبيتي تسعر ندخا منك أختردو أختكل لكم فرا أبرخا سلزخونك حابير كم سأخت النتس انتي بأملاخ سلت أنت وهيبك سلازي حلافنت ناي بيتكم تسكموا محدرة ناي بيتكم تسكموا ممرح ناي بيتكم يو زملكتكم رئيس خبلكم كله محدرة ناي بيتكم مريحنت ناي بيتكم مهنات ناي بيتكم حلافنت ناي بيتكم كتسكمي رئيسي لكم زلمبر رئيسي أنيلكا نسبيت اخترقص كتشفلق دلايك أنق أخت الزارب كزنت الأخت النشوة أي تفقد الكان نات كريستوس جاقوان انت زخون نمحبرو مجاقونا كريستوس قلنا محبرو مويت اللامبر أي جاقونا حرنتي أو جلا أي جاقونا نسبيتها خجقونا أي تفتنو حرنت هابون أن نستخم كدقفاكم عبيت دقفون أب أقلقلتكم كبراتكم كونا كدقفاكم دو كبلاكم ما أنتي بركم كوفياركم ما أنتي كقلقلام سخم أبارك تعوان أي تدكمون أنت تدكمكم من أي كأزازخم نين كافة أدام لحي توتوان يا كريستوس نمحبرو جاكان أيكونن جاقوانا أيكونن نمحبرو أيو واردان أبرا ندقا أيوصا علم فقري خوين الله فقر خويني مويت الله بجأ حليف الله سقوي خفيل الله عصم من دومني خفيل الله أتنسأوت نبيتكم نحداركم عصمكم من دومكم انكفلوا مالت دقكم بسنا مقبر كتعبيه كالكم ورستخل لتسقاخ تقبروا ما انتي تصبق فرخت فريو ما انتي نبيات كهنات لواويان كتمصولا نزا مدري نقستات كتسلطنا أبزا مدري دقكم ما انت ختعبيو نفاس كي تقولوا ما انتي هتصويعكم دلهم لذا حواتي بزعبا دقكم حسبوا دقكم كتعبيو ما انتي فرص عرخم كونو نمدرخ ورسوا ما انتي نزيكم تتصويعكم سلازي دقكم نمدرخ ورست خوينم جزاء رسكم عبيتكم ورست كل تصقحونو مسانستكم ورست كل تصقحونو بتصقا تسلموا تحدنا تحد تحت بيلو اي رايو تحدنا تحد لطق ايبلو بتصقا بقدم املاخ معرينا تصقا املاخ كلنا مدحنا نصيلنا هيوت كريستوس كلنا تخفيلنا تصقا املاخ كلنا بمعري توهبنا نتحد عبنا تحد اشتي اي توهبن سلازي حواتي تانستخ قبرو ازقبن كعيو ازقبن عيو ناي بيت راي ديكونسي كما يجرنا بيت املاخ يا عيا ابرتعون كما يجرنا يقلقلا دقفتهم يخونا كما يجرنا بقنهم يقوما تصعركم ازيكم تتصعركم ببيتكم تجمروا ببيت املاخ ايكونن ناي بيت قديفكم بيت املاخ كتم حضروا اي تتصوعكم تقند كاركتر ناتكم منزني بيت املاخ بيت زم حضر سلازبلكم كتم حضروا رؤس خونكم كتم حضروا رؤس خونكم بيتكم كتمرحوا كتصوروا كتسكموا ناي بيتكم عندك تكون تتصويعكم لهم سلازي انستدما كومو نسوتن كازازا اسمون كازازون مئزاز فرص صدقيو نخلتينا توهيبنا له مالتين سبعي نسبيتن مئزاز توهيبلو مكبار نسبعي نسبيتن مكبار نسبعي نسبيتن متهننات كلتيهم حبيرهم بيتهم كهانصو واغا كخفلو خمزلوهم سبعي نسبيتن يزنغرنا سلازي كنتي كريستوس نمحبرو ጨቋን ዘይኮነ አንስትኩም አይጨኩኑ አንስትኩም አይተقتلوا احواتي مسانستهم بأمر نور
ننستهم تخانخنو رأس مالت ناي حداركا قداي تسكام خون مالتي أما حدروني بيتكا مالتي بيتكا حلو تخانخن مالتي ناي رأس سلطان أبزي إزلو أما حدر قلق أنزاخي هلو أتأكل حبيري هنا زلو كمتا أب أمرو وشتي أب رأسي وشتي أمرو زلو كم دما بأمرو ختنبرو كتم حدرو ناي بيتكم موتر كتكون وهاب تحيلو كتكون يخم تتسويقكم زلهم أنستهم كتدكم أي تتسوعكم أي تدخمون اندحر تدخمون كومكم جن أنستهم برعدي أن كنبرا بيتكم بفرحات أفت جزات تيراريستي أخم كتكونوا جاك أنتي أخم كتكونوا برعدي تدهيلني أن كنبرا كان ديدك نستيرينا بحدرن ناي أمرو تصقم دفترة زلوا ناي أمرو تصقم فتيرا ناب جزء أنزم لسا زلوا خن ديدين وشتن شجران كاي نجرا كن ديدين كأنزات تسكي من دلوا وشتن شجران كاي نجرا جزء أنت بلاشي زلوا ملكت ناي وهي ملكت ناي زيت عمي أب جزء أنزل رأي زلوا زنببا زلوا خن ديدين سلازي أنستكم بسلام تم حضروا بفقر تم حضروا تخنكم سبيت ما داي توصني أب جزء من نجر ملكت يبلا تحقوي ساعة نبر تخل ويني أدخل لك أدخل تدسي أدخل لك صلالك أدخون ما جوزك أدخون كبرتك أدخون سلازي حواتي كبرتكم أنت خير بدلسي أنستكم أخبروا يزب لكم قويتا كم تكرسوس المحبر الزخبرة أنستكم أخبروا ون مسالين بيت خريستيانيا صباح نقول بيت خريستيانيا تنطق أبتحتي أتصوركم يكم تنطقوا كتفلت أول لكم كا ناي سبيتي فرد عري ناي سبيتي بركم وخانكم كتفلت لكم كاب سبيتي أخم توليدكم كاب سبيتي توليدكم بسعر سبيت توليدكم كنسخم نتا أبقونكم كينا صعيرة فرد توكم سبيتي ودي تخبروا ترأخنكم أملخونا يخبركمني كريستوس تزازا بوئي فتيمو سلازي كمتي كريستوس لعل كريستوس هابو زلو لعلي خادم كريستوس كم زلو فلت كم حدرك كده أمبري أنا مراحي مفارح كخونا يكون كريستوس قبل عليه خسلتينه نس خادمة قبل على سبيت خسلت عند بكرلو كتم حدرا ختفكرا قول أخت من اللي الساون قول أخت من اللي كتسخاخمو تصور حدكم كتصوروا حق أملاك تفتصموا نزيئهم تتصويعهم بر ما صوتي كتكونوا نزيئهم تتصويعهم إفيسون حمشت عسران حمشتنكم إيزب لنا أما حدر بيتك حلو بيتك تخانا بيتك إيزب لكم نايك الأملاك تجاكون سبيتها أفرر حيان سبيتها رجعت أنا سبيتها شافلك ولا هيوتا أسألنا أيب لك كان إيو سلازي كلتيهم مأزازكم أبقى أملاخ فتوم يخون مأزاز خلتي وجن توهيب الله باري أملاخ بفرهاتم برعدنا أملاخ كجزء اللو نأملاخ إذا بفرهاتم برعد نجزء أمبر نحن حنا برعد كنجازا بفرحات كنجازا بيج إنك كنجازا أي تتصوعنا نحرت فرارح خونكا نحرت الدها هالكونكا بحسب حريكم كان زلخ مكبر يلنا ما أخلك مكبر نحر زيلي نسخنا وبخدي خات ملس نساونا وبأخت ملس يا مالتي سلازي حواتي كم تخاب كبيت أبو أزم تخيا نبيت أبو أخت ملس يكون كريستوس حدره بكا كتحلوا خد كان خنا تصبق فرخت فري زرقها دقيتات صلاتي كورس مأنتي إخا تتصوي حمو دقخا زرقتات زرقها دقيتات صلات زورس أنت لا أخوينو صلائي مأنتي أبرسيها كيسلتن حلوان تخنا خنان بيتك حلو بيتك أستنابري زبلمو اسكا قدم بيتكم مستنبار تمهارو زيابير مسجن أبقى تسألينا يدك نستيا تمرتخ أطلالكني قويتا بارخكم سلام نعخم روحو سبع اللدت أما لا هجرن أو تسأن زلهم أبتفل علي سدة وتزلهم سنة زمن سنة حدش عمت يقبر لكم زيابير قدساركم يفتح حتىهم يملس زمن سلام برختين يقبر لنا أملخ سما يمساقاتكم يكون باي